السلام عليكم ورحمة الله. التدريب التاسع، መበል ታሽዓይ ተድሪብ። زد ወስኽ ما بين القوسين إلى الجملة፣ ኣብቲ ብራኬት ዘሎ ኣብ ጁምላ ወስኽ። ولاحظ፣ ሕጂ ርኢኻ፣ ولاحظ يعني take a note ወይ لاحظ التغيير፣ እቲ ቼንጅ ወይ እቲ ተغይር ዝኸውን ዘሎ ተመልከት። ولاحظ التغيير كما في المثال፣ ከምቲ ምሳሌ ዘሎ። ምሳል ሕጂ هذا درس الأصوات ንብል። ሕጂ ንኣቱ ኣለና ኣብቲ ናይ ሙዳፍ ሙዳፍ ኢለይህ። هذا درس الأصوات። ደርስ ናይ ምንታይ? ናይ ኣስዋት። درس الأصوات፣ درس أصوات፣ درس الأصوات። هذا درس الأصوات። ኣብዚ ኸ هذه حجرة ንውስኽ ኣለና፣ حجرة الدراسة، كتاب القراءة። هذه حجرة الدراسة، هذا كتاب القراءة። ሕጂ لاحظ ኢሉካ። لاحظ ኣይበለን። ሕጂ ሙዳፍ ሙዳፍ ኢለይህ ገለ ገለ ኢሉ ኣይተዛረበን። ግን እንታይ ዝብል ዘሎ? يعني ቢጃህዝና የቀራርበና ኣሎ ነቲ እንታይ ሽሙ ክንኣቱ። لاحظ التغيير፣ ስቕ ኢልካ ኣይተንብብ። لاحظ التغيير፣ ኣስተባህል ነቲ ዝኸውን ዘሎ ተغይር። تفضل. هذا معلم التفسير. هذا معلم التفسير. أولا ንበይና ኣንብባ ኣቡ ዓብደል፣ ኣቡ ሰዓድ። إن شاء الله. هذا معلم هذا معلم። ሕጂ هذا معلم እንታይ እዩ ዝመጽእ ዘሎ? هذا معلم። هذا معلم። اسم الإشارة እዩ። أيوه، اسم الإشارة። اسم الإشارة እንታይ ኢልና ኩሉ ሻዕ ኣብ ዝኾነ ቦታ ይምጻእ፣ ኣብ ቦታ ናይ ሙብተዳ ይኹን፣ ኣብ ቦታ ናይ ፋዕል ይኹን፣ ኣብ ቦታ ናይ መፍዑል ይኹን፣ ኣብ ቦታ ናይ حرف جر ቅድሚኡ ይምጻእ፣ እቲ ቅርጺ ናቱ هذا هذا እዩ ዝተርፍ። هذا ሕጂ ዋላ ቅድሚኡ من እንተመጽዩ፣ ዋላ ቅድሚኡ إلى እንተመጽዩ፣ هذا ከም ዘሎ እዩ። هذا ሲ هذي ኣይትኸውንን እያ፣ ወይ هذو ኣይትኸውንን እያ። ኩሉ ሻዕ هذا እያ ትመጽእ። That's why እንታይ ኢልና ከምዚ ብሓደ ዓይነት ቅርጺ ዝመጽእ ዓይነት ሽም እንታይ ንብሎ? መብኒ ንብሎ። መብኒ ማለት ከም ዘሎ እዩ ዝውሰድ። እቲ ሙዕረብ ዝበሃል እንታይ እዩ? ሙዕረብ ዝበሃል እንተ ደኣ ከምዚ ሙሓመድ መሰለን፣ إلى محمد، كتب محمد እንተ ደኣ ኢለ፣ ሕጂ እዚ محمد، محمد، محمدا ዝቀያየር እንተ ደኣ ኮይኑ፣ መጨረሽትኡ ዝቀያየር እንተ ደኣ ኮይኑ፣ ነዚ እንታይ ንብሎ? ሙዕረብ ንብሎ። ኣብ መጨረሽትኡ ዝቀያየር፣ መጨረሽትኡ ዘይቀያየር፣ ዋላ ኣብ ዝኾነ ቦታ መጺኡ ከም ዘሎ ዝተርፍ ሼብ ናቱ መብኒ ይበሃል። ሕጂ እዚ هذا اسم الإشارة مبني። መብኒ ማለት፣ መብኒ ክብል እንከለኹ እቲ ኣሕፅር ኣቢለ እንታይ ማለት እዩ? እቲ መጨረሽኡ ሲ ዘይቅየር፣ እቲ መጨረሽቱ እቲ ፊገር ናቱ ወይ ምልክት ዘይቅየር ማለት ዘይቅየርዎ። هذا ሕጂ هذا تفضل هذا هذا معلم خبر እዩ። معلم ነይራ። ሕጂ ግን هذا ሕጂ ቦታ ንምንታይ ሒዛ ኣላ? معليش ዲብ ኣይንኣቱን ኢና፣ بس عشان بس ትንክፍ ኣቢልና ክንሓልፎ። هذا اسم إشارة ግን ናይ ሙብተዳ ቦታ ሒዛ። أيوه، عليك نور. هذا اسم الإشارة እዩ፣ ከም ሙብተዳ፣ ቦታ ናይ ሙብተዳ መጺኡ ኣሎ። እዚ ኸ معلم? معلم خبر، اسم الخبر. أيوه، ሕጂ እዚ هذا معلم እንተልካኒ خلاص እኹል ነጊርካኒ እዚ እንታይ ምዃኑ። ሕጂ ትውስኽ ኣለኻ። معلم ናይ ምንታይ? التفسير. أيوه، ሕጂ معلم التفسير ትብለኒ ኣለኻ። ስለ ትውስኽ ዘለኻ እዚ ሕጂ እዚ ናብዚ ኢኻ ተጸግዖ ዘለኻ። معلم ናይ ገለ ትብለኒ ኣለኻ። እቲ ሙዳፍ ኢለይህ ማለት እንታይ ማለት እዩ? ናይ ገለ ማለት እዩ። እዚ ሲ ምስዚ ኮኔክት ዘለዎ معلم ናይ ገለ። تفضل. እወ፣ እቲ معلم ባዕሉ እቲ ኣካል ክኾን ከሎ፣ التفسير ከዓ እቲ ገላጺ ማለት እዩ። ገላጺ ማለት ብእንግሊዝኛ ልክዕ ከምዚ ኣጀክቲቭ ንብሎ ማለት እዩ። هذا ሕጂ هذا ሙብተዳ ኢልና ኢና። معلم خبر، معلم التفسير። ሕጂ ሙዳፍ ወሙዳፍ ኢለይህ። ያ معلم ዝነበረት ናብ ደማ ጥራይ ኢና ንቐይራ፣ ናብ ሓንቲ ደማ። معلم التفسير ንብል። ኦኬ፣ ካልኣይቲ፣ هذه قائمة. هذه قائمة. هذه المبتدأ مبني بالكسرة. ከም اسم الإشارة እያ፣ ግን ከም ሙብተዳ ጥቀመላ ኣለና። قائمة اسم الخبر، مبني معرب منصوب ደመተይን። ሕጂ ንዓ ሙዳፍ ኢለይህ ነምሰላ ኣለና። ሃዚህ ቃኢመቱል ኣስማኢ፣ ሃዚህ ቃኢመቱል ኣስማኢ። ሕጂ ኣቡ ዓብደላ፣ ኣቡ ሰዓድ፣ እንተ ደኣ ሙብተዳእ ወኸበር ኮይኑ፣ ሃዛ ሙዓሊሙን፣ ከምዚ ክልተ ደመቴን ኣሎ። ሃዚህ ቃኢመቱን፣ ሃዛ መስጅዱን እየ ዝብል ዘለኹ፣ ደመቴን ኣሎ። ግን እንተ ደኣ ኣብ ሙዳፍ ኢለይህ ከእትዎ እንተ ደኣ ኮይነ፣ ነቲ ሓንቲ ደማ ክወስዳ እየ፣ ከልግሳ እየ። እዋ፣ ቃኢመቱል ኣስማኢ ንብል ማለት እዩ። ኣይዋ። ሓንቲ ደማ። ቃኢመቱን ኢለስ ደማ ይገብር። ክልተ ደማ ዝነበረት ሓንቲ ተልግስ እያ፣ ምስ ሙዳፍ ኢለይህ ክትለግብ እንተ ደኣ ኮይና። ሃዛ ሙዓሊሙ ተፍሲሪ። ቃኢመቱል ኣስማ ኣይብልን እየ፣ ሙዓሊሙን ኣተፍሲር ኣይብልን እየ። ሙዓሊሙ ተፍሲር። ትፈደል። እዋ፣ ቃኢማ ሕጂ እዚ እንታይ ማለት? ሊስት ማለት ድዩ? ቃኢማ ሊስት፣ እዋ። ኦኬ። ናይ ስም ዝርዝር ማለት እዩ። ሕጂ ኣብዚኣ ሊስት እዩ ናይ ኣስማ፣ ኣልኣስማ ከዓ ናይ ስም ዝርዝር ማለት እዩ። ኦኬ። ሃዛ መስጂዱን። ሃዛ መስጂዱን። ሕጂ ምስታ ሙዳፍ ኢለይህ ክንውስኽ ከለና ከዓ ሃዛ መስጂዱል ጃሚዓቲ። ሃዛ መስጂዱል ጃሚዓቲ። ሃዛ መስጂዱን እንተ ኢልካ ኣብዚ ጠጠው ክብል እየ፣ ፖይንት፣ ፉል ስቶፕ። ሃዛ ቃኢመቱን፣ ሃዛ ገለ። እንተ ደኣ ክውስኽ ኮይነ ግን እዚኣ ደማ ኣልጊሰ፣ ክልተ፣ ሃዛ መስጂዱል ጃሚዓቲ። መስጂድ ናይ ምንታይ እዩ? መስጂድ ናይ ጃሚዓ እዩ። እዚ መስጂድ ጃሚዓ። መስጂድ ኣልኣቅሳ ክኸውን፣ መስጂድ ገለ ክኸውን፣ መስጂድ ጣሃ ክኸውን። ዝዓበየ መስጂድ እዩ ማለት እዩ። ጃሚዓ፣ እዋ። نعم. هذه حقيبة. እሙ ሓቢባ፣ እንተ ደኣ ሃዚ ሓቂበቱን ኢልኪ ጠጠው ክብል እየ እዚኣ፣ ማለት እዚኣ ቦርሳ እያ። ሕጂ እንተ ደኣ ክትውስኺ ደሊኺ እንታይ ክቕየር እዩ? እዚኣ ክልተ ደማ ዝነበረት ሓንቲ ደማ ክትኸይድ እያ። ኣይዋ፣ ሃዚ። هذه حقيبة الطالب، هذه حقيبة الطالب. ኣይዋ፣ ማሻኣላህ ዓለይክ። هو عميل المعهد. ዓሚድ። ኦኬ፣ እዚኣ ጠጠው በሊ። ንበይና ኣንብብያ። هو عميد. هو عميد. ንሱ እንታይ እዩ? ንሱ ሓላፊ ናይ ትምህርቲ ወይ ዓሚድ ድዩ? ሙዲር እዩ፣ እወ። ሕጂ ኸ ወስኺ። هو عميد ናይ ምንታይ? هو عميد المعهد. عميد المعهد. ሕጂ እንታይ እዩ ዝገልጽ ዘሎ እዚ ሳልሳይ ቃል ነምጽኦ ዘለና? ጃሚዓቲ፣ ጣሊቢ፣ ማዕሃዲ እንታይ ማዕና ህብ ኣሎ? هو عميد እኽልቲ ነይራ፣ ንሱ ሓላፊ ናይ ትምህርቲ፣ ሓላፊ በስ ዓሚድ። ኣብዚ ኸ عميد المعهد እንታይ እዩ ዝገልጽ ዘሎ እዚ ሳልሳይ ቃል? እቲ ሳልሳይ ከም ኣጀክቲቭ ማለት እዩ። ሕጂ ዓሚድ ናይ ዝኾነ ዓሚድ ክኸውን ይኽእል እዩ፣ ግን ብፍላይ ናይታ መዓሃድ ዓሚድ እዩ ማለት፣ ናይታ መዓሃድ ሙዲር እዩ ማለት እዩ። ናይ እዩ ዝብል ዘሎ፣ ናይ ገለ። ናይ። هي معلمة. هي معلمة. معلمة or معلمة. ከም ድላይኪ፣ እንተ ደኣ ሙዓሊማ ኢልኪ እኽልቲ እያ፣ ግን هي معلمة እንተ ኢልኪ ድማ ሙብተዳ ወኸበር እዩ። هي معلمة. ዳሕራይ እንተ ደኣ ትውስኺ ኮይንኪ ሳልሳይ ቃል፣ እዚኣ ቱን፣ እዚኣ ክልተ ተንዊን፣ ሓንቲ ክትኸይድ እያ። هي هي معلمة الحساب. ኣይዋ። أنت رئيس. أنت رئيس፣ እዚኣ ጠጠው። ሕቶ እያ እዚኣ። أنت رئيس، أنت رئيس القسم እያ። እታ ሓንቲ هي معلمة ኢልና። ንሳ ድማ ንሳ መምህር እያ። ንሳ መምህር እያ። እዎ፣ እዚኣ ድማ ወሲኽናላ፣ ንሳ መምህር ናይ ሒሳብ እያ። أنت رئيس ከዓ እስኻ ሓላፊ ዲኻ? أنت رئيس القسم. ቅስሚ እንታይ ኢና ንብላ? ቅስም ኣብ ዲፓርትመንት ወይ ኣካል ወይ ጨንፈር፣ ናይ እቲ ጨንፈር። ናይ ብራንች። ኦኬ። ብራንች፣ እዋ። نحن طلب. نحن طالب፣ ሶሪ። ኖ፣ طلاب. ኣይዋ። ንሕና ተምሃሮ ኢና ወይ we are student. We are student. نحن طلاب. نحن طلاب الجامعة. ኣይዋ። ንሕና ድማ ስቱደንት ናይቲ ጃምዓ ኢና። ናይ ዩኒቨርሲቲ ተምሃሮ ኢና። ኣይዋ። ማሻኣላህ። ሽክራን።